الرينبار زيا حاجز عدوان كبابيان معبر المعات المقبار باستفلالي من قد خنتكم نخيلنا حنت ممارس يعني يشتي ممارس تكون تخيل جن ني حاجزني يشتي يبلونمو زيا غيرنا ممكن حاجز نخيلنا مالتي سلازي 5 وزر لكم زي صحف كاب اونلاين amazon.com كنجزء خلنا حد نقرات استوسنا % دما بو ماتن امازون بهال كامباني مالتي نتي محبرنا بروفيت اورغانيزيشن سلازخونه كابتر في نصا زخونه محبر سلازخونه يحجزو مالتي سلازي نت ب 0.5% كم نسو كف استجزء بمنصا صاريه مالتي كابتي زغزء سب الحانت زقنس ነገር የለን بمتن ብቻ ጥራህ አነጻጽሩ ነቲ ማህበር ይልገስ ማለት ስለዚህ ቲ መንገድ ይቀልል amazon.com አካውንት እንተዳለኩም ኮይኑ ነዛ ስማይል amazon ትብል ስማይል amazon.com ትብል አባ ምረጽ ቻሪቲ ኻምረጽ ዝብላሎ አው መምራጺ ማለት ስለዚህ በኦ መሰረት ጌርና ናብ አማዞን ንኸይድ ኣብስትሪዮ ዘለኹ አማዞን ስማይል ይብላሎ afta አማዞን ውሽጢ ዘሎ ድሃር ምረጹ ዝብላሎ ቲ ትደልዮ ናምታ ብስተሓት ተሪኹሞ pick your own charitable organization ዝብላሎ ኣብዚ ዝተፈላልዩ ይመጽዮም ኣብስትሪዮም ዘለኹ select ይብላሎ ግን እዚ ኮንኩም ትደልዩ ኣብዚ pick your own ዝብል charity name and location ዝብላሎ አድዋ and surrounding development association ilkum ዳራ ጽሕፍኩም ድሕሪኡ ያው ሰርች ትብሎ ኣብዚያ ያው የምጽወሎ ማለት አምጽወሎ ይፈልጠዩ ምክንያቱም ፕሮፊት ኦርጋናይዜሽን ኮይኑ ሕጋዊ ዝተመዝገበ ስለዝኾነ እቲ ሲስተም ክረኽበዩ ረኺብዎሎ ኣብዚ ትሪዎለኹም አድዋ and surrounding development association ዳላስ ቴክሳስ ይብላሎ ሶ ንዑ ሴሌክት ንገብሮ ያው ሴሌክት ጌርና ያለና ያው መጨረሻ የምጽኦ ማለት ዝኾነ ይኹን ክንገዝ خلنا ትሪዋለኹም ኣብዚ supporting አድዋ and surrounding development association ዝብላሎ ማለት ስለዚህ አማዞን ዝኾነ ይኹን አቕሓ ክንገዝ ሾፕ አራውንድ ዘለኹም አቕሓት ገዙ ናምነት ጫማ ገዙ ተደሊኹም ገዙ ዘለኹም አቕሓ ሰርች ምስበልኩም ያው ናብ ዕዳጋ አሁን ተወዱ ማለት ሶ በተዘገዛኹም መጠን እቲ አማዞን ከምታ አንተ ዝነገርናዮ 5% ዶኔሽን ነጥብ 5% ዶኔሽን ይብ ማለት ሶ ብዝካለና መጠን እስክንሞክር ንሐግዝ ንምባል ይቀኒልና ማሕበር ልማዓት ዓድዋን ከባቢያን